ዝቆተረቶ ሰብስ የብላን። ብኢዳ ዝቆተረቶ ሞኒካ፣ ንሞኒካ ንክተውድቁ ክንደይ ፈቲንኩምኩም? ብሞት ድዩ? ብዘይገበረቶ ድዩ? ብዘይጠቅም ዝተዛረበቶ ድዩ? ገለ ክንደይ ግዜ ክተውድቁዋ ፈቲንኩም? ሞኒካ ማለት ኤርትራ ማለት እዩ። ስለዚ ኣነ ናብ ተቃወምቲ ምምላስ ማለት ዓንዲ ጨው ማለት እዩ። በቃ ዓንዲ ጨው በሉ። ማርሞ ኮይነ ማለት እዩ። በቃ ድሕሪኡ ምትንፋስ የለን። ቅበጽዎ። ሰላም፣ ሰላም፣ ሰላም ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መጽየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። እንኳዕ ካብ ሰብ ዝወግሕ ኣይኮነ፣ ካብ ኣምላኽ እኳዕ ኾነ። ኣብ ሰብ ኣየውድቕካ፣ ገጽ ሰብ ኣየርእኻ። ኩሉ ኣብ ትሕቲ ሰብ ምውካል ማለት እቲ ዝኸፍአ እዩ ኣብ ህይወት። ከምቲ ሰብ ዝሓስቦ ዘይኮነ፣ ከምቲ ኣምላኽ ዝሓስቦ እዩ ሰናይ ነገር። ንሱ ስለ ዝኾነ ከኣሊ፣ ክንዲ ዝሃለወ ሃሊካ፣ ክንዲ ዝኸፍአ ኸፊእካ፣ ብዘይ ፍቓድ ኣምላኽ ዝኸውን ነገር የለን። ካብ ሰብ እሞ ቀደም እመትና ኔርና። ኩሉ ካብ ፈጣሪ ምዃኑ ግን ብጣዕሚ እዩ ዘሐጉሰካ። ካብ ሰብ ዝደሊ ከም ሳእኒ ይበሊ እዩ ነገሩ። ምንባር ሓንቲ እያ እኮ ኣይትድገምን እያ። ህይወትስ ሓንቲ እያ። ትድገም ህይወት የብለይን። ነዛ ዘለኹዋ ህይወት ግን ከመይ የሐጉሳ እዛ ነብሰይ? ከንብባን ክርድኣን ጥራይ ዘለኒ። ደቂ ሰባት ከምዚ ኢሎምኒ፣ ከምዚ ኮይኖም፣ ናብዚ ኸይዶም፣ ናብዚ መጺኦም፣ ከምኡ ኣይብላን እዛ ህይወተይ። ኣነ ናይ ገዛእ ርእሰይ ነብሲ ኣለኒ። እዛ ነብሰይ ተሐጉሳ ጥራይ ክሓስብ ኢለ ጀሚረ ዘለኹ። ከመይ ይጓዓዝ? ነብሰይ እንታይ ትፈትዎ? ናበይ ቦታታት ክትከይድ ትደሊ? ምስ ነብሰይ ተረዳዲኤ ጥራይ ክጓዓዝ ዝኽእል። እቲ ምንታይ? ደቂ ሰባት ክብል ኣነ ንእሙርያ ጨኒቐ ትሕቲኦም ክወድቕ ኣይደልን እየ። ጽባሕ ንግሆ ምስ ዝመውት መቐብረይ ኣይሓልፉለይን እዮም። ኣነ እዛ ነብሰይ እንታይ ሐጉሳ፣ እንታይ ባህ የብላ፣ ንዑ መርሚረ ክጓዓዝ ጥራይ ዝደሊ። ጽባሕ ኸኣ ካልእ መዓልቲ ምዃና እፈልጥ እየ። ነዛ ሎሚ ኸኣ ተመስገን እየ ዝብል። ዋይ፣ ክንምርቕ በሉ፣ ክንምርቕ። ከምዚ ኣረግና ደኣ ካብዚ ንላዕሊ እንታይ ምስክር ኣሎ? ከምዚ ቋንቋና፣ ከምዚ ዓጀስና ደኣ ካብዚ ንላዕሊ እንታይ ምልክት ኣሎ? ዘም ደቀይ በሉ እብለኩም ኣለኹ ኣነ። ውላድኩም የርእየና። ውላድኩም የርእየና ዘጓለይ፣ ኣደ ማርያም ብሰላም ምምጻኺ። ትወልድዎ ቆልዓ ኸኣ ዓዲ ዘጸውዕ፣ ንሃገሩ ዘጸውዕ፣ ለባም ቆልዓ ይኹነልኩም። ዘም ደቀይ፣ መዓረይ። እስኻ ኸኣ ዝወደይ ከይትሓምቕ፣ ከይትሓምቕ ሓዳርካ ሰጥ ኣቢልካ፣ ሰጥ ኣቢልካ ሓዛ ኢኻ። እዛ ጓለይ ከኣ ኣጆኺ፣ ኣጆኺ ዘጓለይ፣ ብንእሽቶኺ ውልድ ኣቢልኪ ርኢኺ ኣለኺ፣ ብንእሽቶኻ ዝወለድካዮ እንዳዓበየ የሐጉሰካ ከም ዝበሃል ኣቦታትና ማለት እዩ። ንሕኩም ግን ጽቡቕ ትጥቀምሉ ኣለኹም እቲ ዕድመ። ብጣዕሚ፣ ብጣዕሚ ተሓጒሰ ክንምረቕ፣ ከም ዓበይቲ መጠን፣ ከም ሰብ ዕድመ፣ ከም ሰብ ጸጋ መጠን ክንምረቕ፣ ከም ሰብ ሜድያ መጠን ድማ መሪቕና ንመራቒ ክንበኩም እዞም ደቀይ መዓረይ። እንኳዕ ሓጎሰኩም፣ እንኳዕ ሓጎሰኩም። ዋይ፣ ኣታ መርቑ፣ መርቑ፣ መርቑ። ከም ዝኣረግኩም ካብዚ ንላዕሊ እንታይ ምስክር ኣሎ? ርእይዎ። ኣታ እንታይ መዓት እዩ። ኣቦታት ከይኮንና ኣቦሓጎታት ንኾነሉ ግዜ በጺሑ መስለኒ። እስኪ። ተረኽንካ። ንፋለጥ ዲና? ታሪክ ተርኣ። እዎ ንፋለጥ ዲና። ኣሕልፍኒ እስኪ በጃኻ ነገር ታሪክ በጃኻ ስምዓኒ ባ። እንታይ ገይረካ ድየ? ስምዕኒ። ኣነ ምስ ስነ ምግባር ዘይብሎም ሰባት ክኸይድ ፍቓደኛ ኣይኮንኩን። ታሪክ እንታይ ዶ ገይረ? ዋ፣ ከይሓፈርኪ ዶ ኣይኮንክን ብሓንሳብ ንደቅስ ዝበልክኒ? ካብዚ ዝዓቢ ስድነት ኣሎ? ኣኺ ኣነ ከይደ ፍቕርኻ እዩ ንኸምኡ ክውስን ደፋፊእኒ። ኣዱ፣ ጓል ስትር ተበለት ኢለ ጸብቐላ። ኣነ ኸኣ ካባኺ ከምኡ ይጽበ ነይረ። ግደፍና ሕጂ። ኣኺ ኣነ ከይ በጃኻ ኣይትሓዘለይ። ደይ ፍትወተይ ዝገለጽኩ ኮይኑ እዩ ተሰሚዕኒ። በጃኺ ግደፍኒ። ሓንቲ ነገር ክነግረኪ፣ ካልኣይ ግዜ ደው ከይተብልኒ። ካልእ ሽግር ከይንፈጥር። ኣታ ኣሌክ በጃኻ ሕራይ ስምዓኒ። እስኪ። ዋይ ስምዒደይ፣ ስምዒደይ፣ ኣብታ ናጀራ ሒዛ ዝተገነየት ሓፍትና ኣብ ኮሜንት ላኣተኹምስ ቶማስ ኣብርሃ እዩ ዝወዲ፣ ቶማስ ኣብርሃ ንሱ ባዕሉ እዩ ልኡል መስል ቶማስ ኢሉ ኣልኹም ኮሜንት ትጽሕፉ ዘለኹም ሰባት ማለት እዩ። ስጋነይ ተተኸባበርና ኢሉ ሓይሽ፣ ተተኸባበርና ኢሉ ሓይሽ። ሰብ ለይሓሰቦ ይትሕሱ። ኣነ ክስካብ ከዚ በዓልቲ ሓዳር ሰበይቲ ኣጻዊተ ይፈልጥ እየ። ካብ ሕዚ ልየው ግን ክሓስበሉ ትገብሩ ኣለኹም። ብፍላይ ሰብ ሓዳር ተኾንኩም ማለት እዩ። ስጋኒ ኣድሬስኩም ተግንዮ ኢለ ይገድፈኩም። ግገዛኹም እዩ ክመጽእ። ዳሕራይ ምስ ሰበይትኩም ሃሪሰ ምስ ኣግነኹምኒ ሕማቕ ነገር ከይትሓስቡ። ባዕልኹም ኢኹም ትቐሳቐሱኒ ዘለኹም። ሕደጉ፣ ተተኻበርና ሓይ ስጋኒ። ሱር ለይለቀኩም እባ። ወይ ኣጥፍእዋ፣ እታ ኮሜንት ኣቲኹም ኣጥፍእዋ፣ እቶም ዝጸሓፍኩም ሰባት ማለት እዩ። ንከባበር። ዝቐተለቶ ሰብስ የብላን። ብኢዳ ዝቐተለቶ ሞኒካ፣ ንሞኒካ ንኽተውድቑ ክንደይ ፈቲንኩም ኢኹም? ብሞት ድዩ? ብዘይገበረቶ ድዩ? ብዘይጠቅም ዝተዛረበቶ ድዩ? ገለ ክንደይ ግዜ ክተውድቑዋ ፈቲንኩም? ሞኒካ ማለት ኤርትራ ማለት እዩ። ንግስቲ ናይ ኤርትራውያን ሞኒካ። ሕጂ ሞኒካ ማለት ኤርትራ ማለት እዩ። ንሞኒካ ተውድቓ፣ ንሞኒካ ዓይና ኣፍጢጣ ትጥምታ ጓል ኣንስተይቲ ኣይክትህሉን እያ፣ ኣይክትፍጠርን እያ። ወላ ንጽረፋ፣ ወላ ንበኣስ ምሳ፣ ድሕኒ ሕጂ ንስኻ ኢለኪ። ንሞኒካ ክትጸርፊ፣ ምስ ሞኒካ ክትጸራረፊ፣ ምስ ሞኒካ ክተብሊ ደረጃኺ ኣይኮነትን። ደረጃኺ ኣይኮነትን። ኣዱ፣ ኣዱ ለሚ ኢኺ። ኣዱ ለማኒት ብገንዘብ ህዝቢ ትላመኒ። መምህራኽ እንዳበልካ ተዛረብ። ሚት ግበርዮ፣ መምህር ናይ ሰብ ኮንኪ ትፈልጥኒ፣ ነብስኺ ተምሃርክን። ሚት ግበርዮ። ትልምን እንዳበልክስ መምህር እያ ክትብልኒ። ትምህርቲ ተዝህልወኪ ዳ ሰሪሕኺ ዘይትናበሪ፣ እንታይ ክትገብሪ ዳ ኣብዚ መጺኺ ትልምኒ ኣለኺ? ሕጂ ኣዱ ማለት ናብ ካሊእ ዜጋ ከይድኪ ንብረትክን ገለመለን ህይወትክን ገለ ዘወፍኸኺ። ጻዕዳ ዝጻወተልኪ ዝነበረ ሰብ ኢኺ። በርበረ እንዳብላዕኺ ብላይፍ ብጻዕዳ ትድረዚ፣ ብጻዕዳ ትፍንገሪ፣ ብኦንላይን ካ ጥራይ ነብስኺ ጽዩፍ ነገራት ትገብሪ ጓል ኣንስተይቲ እንታይ ክትምህሪ እስኺ? ኣብዚ መጺኺ ምህረክን ገለ ክትብልየን ደቂ ኣንስትዮ? ስለዚ ኣነ ናብ ተቃወምቲ ምምላስ ማለት ዓንዲ ጨው ማለት እዩ። በቃ ዓንዲ ጨው በሉ። ማርሞ ኮይነ ማለት እዩ። በቃ ድሕሪኡ ምትንፋስ የለን። ቅበጽዎ። እዚ ትገብርዎ፣ ትጽዕርዎ፣ በቃ፣ በዚ እቶም ተቃወምቲ፣ እቶም ደገፍቲ፣ ወይ ከዓ ናይ ደገፍቲ ባንዴራ ገለመለ ጌርኩም ገሊኹም ከዓ ገለ ትዋስእዎ ሽዑ፣ እሶም ፍሊካኔር ጌሮማ እዮም፣ ጸቕጢ ጌሮማ እዮም እሞ ናባና ክትምለስ እያ ዝበሃል ከምኡ የለን። ከም ቀደም ኣይኮናን። ተረዲእኩም? ግዜ ትውስኽ፣ ዕድመ ትውስኽ፣ ተመክሮ ትውስኽ፣ ትማም ኢኻ። ኩሉ ግዜ ዓሻ ኮይንካ ኣይንበርን። ስለዚ ኣነ ናብ ደንበ ዕንክሊል ምምላስ ማለት ከም ሰበይቲ ሎጥ ዓንዲ ጨው ምዃን ማለት እዩ። ዓንዲ ጨው ምዃን ማለት እዩ። በቃ ኪዳን ኣለና። ኣነ ምስ ነብሰይ፣ ምስ ፈጣሪየይ፣ በቃ ምስ ዕላማይ። ኣነ በዛ ሰዓት እዚኣ እንታይ ዕላማ ክትብልኩኒ? ምስ ሃገረይ፣ ምስ መንግስተይ ጠጠው ኢለ ኣለኹ። ኦኬ? ዝሕትት ነገር ተለና ኸዓ ምስ ኤምባሲ ራኸብ ኣለኹ፣ ዓዲ ክኸይድ እየ፣ እቲ መሪሕነት ክሓተኒ እዩ። ክቐትሉኒ እንተኾይኖም እዮም ክቐትሉኒ፣ ክምሕሩኒ እንተኾይኖም ክምሕሩኒ፣ ኣብኡ ክኸይድ ኣለኹ። ነበሩ ዝመፁ ዝኣመሰሉ መልእኽትታት ኣብ ልዕሊኣ ወቐሳታት ክበፅሓ ዝመፀ እንትኸውን፣ ኣብዚ ሕጂ ሰዓት እውን ብዛዕባ ቤታዮ እውን ኣዛረብ ዘሎ ጉዳይ እዩ ተፈጢሩ ዘሎ። ንሱ ድማ እዚ ኣብ ልዕሊ ቤታ ላይ ጌራቶ ዘላ ስራሕ፣ ማለት እውን በዓልቲ ኣርባዕተ ወርሒ ጥንስቲ እንዳሃለየት ኮይና ግን ናይ መርዓ ስነ ስርዓት ጌራ ናይ ተክሊል ስነ ስርዓት ከም ዝፈጸመት እውን ብዙሕ ሰብ ይዛረብ ኣሎ። ብዛዕባ እዚ እንዳተመርኮዘ እውን ኣብ ልዕሊ ኣርቲስት ሄለን ወይ ከዓ ቤታ ላይ ብዙሓት ወቐሳታት እንዳበፅሓ እዩ ዘሎ። እቲ ብኡ ኣቢሉ እውን ናይቲ ናይ ትግራይ ካህናት እውን ዘውቅስ ተግባር እዩ ተፈጺሙ ዘሎ። ማለት እውን መብዛሕትኡ ሰብ እውን እንትፍንዓ ነቶም ካህናት እውን እዩ እንዳወቐሰ ዘሎ። ማለት እውን ካብኣ ሓሊፉ ንካህናት እውን ናይ ትግራይ ካህናት ከመይ ዓይነት ካህናት ድዮም ብገንዘብ ዝግዝኡ እንዳበለ፣ እቲ ሃይማኖት ዝሽርሽሩ ወይ ከዓ ዘጸልሙ ስማታት እንዳተዋህበ እዩ ዘሎ ኣብ ልዕሊ ኦርቶዶክስ ተዋህዶ። ማለት እውን ነቶም ካህናት ስለ ዝጽረፍ ዘለዉ ንሳ እንታይ ፈሊጣቶ ኮይኑ ግን ካህናት ግን ንስርዓት እዚ ክፍጽሙላ ኣይነበሮምን ዝብል ብዙሕ ሰብ መልእኽቱ እንዳሃበ እዩ ዘሎ። ብዛዕባ እዚ ተመርኲዛ እውን ኣርቲስት ሄለን ወይ ከዓ ቤታ ኢላ እውን ብዛዕባ እዚ መልሲ ሂባ ኣላ። ንሱ ከዓ ኣብ ማሕበራዊ ሚድያ ወፂአ ሚስጥር ህይወተይ ዝዛረበሉ ጉዳይ የለን፣ ናብ ባት ነብሰይ ተዛሪበ ብቲ ዝግበአኒ ማዕረግ ተመሪዐ ኣለኹ ክትብል እያ ተሰሚዓ ዘላ። እዚ ብቤታ ላይ ተዘሪቡ ዘሎ ዘረባ ሕፅር ዝበለ ግን ድማ ኣብ ውሽጡ ሚስጥራዊ ዝኾነ ጉዳይ ዝሓዘ ዝመስል መልእኽቲ እያ ኣመሓላሊፋ ዘላ። እዚ ድማ ማለታ ሙሉእ ግልጽ ኣቢልና ናባኹም ክናብል። ኣነ ንኣባት ነፍሰይ ወይ ከዓ ናይ ነፍሲ ኣቦይ ተዛሪበ ማለት እውን ንስሃ ኣቲና ዝርርብ ጌርና ኣብቲ ዝግብአና ዝኣክል መዓረግ ተብሂብና ተመሪዕና ኣለና ማለት እውን ናይ ንስሃ ኣቦኣ ተዛሪባ ይፍቀደኩም እዩ ኢልዋ ኣሎ ማለት እዩ። ኣክሊል እዩ ካብኡ እውን ትዛረብ ዘላ። ድሕሪ ዝተወሰኑ መዓልታት እውን ድሕሪ ማለት እውን ካብ ዝወለደት ጋና ራብዓይ ወይ ሓምሻይ መዓልቲ ጌራ ስለ ዘላ ድሕሪ ሸውዓተ መዓልቲ ወይ ከዓ ድሕሪኡ ዘሎ እውን ኣብ ማሕበራዊ ሚድያ ወፂኣ ክትዛረብ ምዃና እያ ሓቢራ ዘላ። ያው ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out.